ሓልፈት እኪታ እግሰኒታ ንታሊ ታርፍ ለጣም ዓሬ ሕፈር ልጥዕም ግንዳሊ። ዓድና ሓልፈት ልኪታ ታርፍ ለላ ልዓሬ ልጥዕም ግንዳሊ። ዓድና ሓልፈት ልኪታ ታርፍ ለላ ልዓሬ ልጥዕም ግንዳሊ። ኣግድም ርሄ ስልጥታ ኤርትራ ሰሜታ ግጥዕቤ ቴለቡ ሕዱዳ ውላዳ ይመወንን ወልቀሉ። ዓድና ሓልፈት ልኪታ ታርፍ ለላ ልዓሬ ልጥዕም ግንዳሊ። ዓድና ሓልፈት ልኪታ ታርፍ ለላ ልዓሬ ልጥዕም ግንዳሊ። ተኸቢሩ ዝነብር ዘላለም ከፊልናሉ መስዋዕቲ ብዙሕ ደም ምንኾነ ክንፈልጥ ክዛዘም ምሳኹም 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 እዩ ዘሎ ትብና ዘሕለፍናዮ ናይ ቀደም ናዘከና ክንሪአኩም መፂና ናብ ኤሪትራ ምሳኹም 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 እዩ ዘሎ ትብና ዘሕለፍናዮ ናይ ቀደም ናዘከና ክንሪአኩም መፂና ናብ ኤሪትራ። እያ ምባል ወያነ ልሒሳ ዝወደኣቶ ብያቲ ከተልምጽ ጉያ ጉያ ምባል። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ኣብ መወዳእታ ናይ 2023 በፂሕናሉ ኣብ ዘለና ብዛዕባ እዛ ኣርእስቲ ኮንዶኾን በዚ ይውዳእ ኸውን እናበልኩ ከለኹ ካብ ትማል ምሸት ዘጋጠመ ኣብ ሎንደን ዘጋጠመ ኣዝዩ ዘስካሕክሕ ኩነታት፣ ብርጌድ ንሓመዱ ምስ ፖሊስ ዘጋጠሞም ግርጭት ብቋንቋ ብጋዜጠኛታት ብሚድያ ናይ ዓዲ እንግሊዝ እስከ ንስምዓዮ። ምክንያቱ እቲ ስእሊ ብዚ ከምፃልኩም ኣይክእልኒ፣ ምክንያቱ ኣብ ዩቱብ ቴስት ይገብሮ ፀኒሐ፣ ዩቱብ ኣይቅበሎን እዩ። ብጣዕሚ ቫዮለንት ወይ ከዓ ሕማቕ ስለ ዝኾነ እቲ ስእልታት ምትህርራም ናይ ፖሊስ ስለ ዘለዎ ደሓን ካብ ኣፎም ንስምዓዮ። ፅንሕ ኢልና ተመሊሰ ናተይ ርእይቶ ክበኩም እየ። My Sunday sermon today, I have to say, is concerning. Because yesterday, in central London, Camberwell, just about a mile and a half from Westminster, there were some truly, truly shocking scenes. I just first of all will show you a couple of clips that have been out on social media. You may have seen, you may not. Just take a look at these before I discuss my thoughts and get your thoughts later in the show. Take a look at them. So ከምዚ ትርእይዎ ዘለኹም ብጣዕሚ ሕማቕ ስእልታት ስለ ዝኾነ ከርእዮ ኣይክእልን እየ። ብጣዕሚ ዩቱብ ኣይፈትዎን እዩ ከምዚ ቫዮለንስ ስለ ዝኾነ፣ really, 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 really ሕማቕ እዩ። ድሓን ናተይ ርእይቶ ፅንሒ ኢለ ክዛረብ እየ። ንሱ እንታይ ኢሉ ክገልፆ እዩ። እቲ ኩነታት ብጣዕሚ ሕማቕ እዩ። ኣብ ሶሻል ሚድያ ኬድኩም ረእይዎ። ክውድእ እሞ ኣብታ ዘረባ ክንሓልፍ ኢና። ኦኬ፣ ኣበይ ጀሚሩ ኣሎ እሱ? ኦራይት፣ ንስማዓዮ ሕጂ። Watching just to see that, but obviously some of you are listening on your radio, and to explain there, there were two clips of people with sticks, with poles, attacking police who simply didn't have any form of defense. They didn't have helmets, they didn't have riot gear, huge long poles and sticks, and they were attacking police. ሶ እንታይ እዩ ዝዛረብ ዘሎ? ብሓፈሻ ኣብታ ክሊፕ ኣብ ካልእ ርኢኹማ ክትኮኑ ትኽእሉ ኢኹም። እቲ ኣባላት ናይቲ ብርጌድ ንሓመዱ ዝተፈላለዩ ዕንጨይቲ መህረሚ ዓጢቖም መፂኦም ጠቕላላ ኣንፃር ፖሊስ እዮም ገጢሞም። ኣብ ዝሓለፈ ምናልባት ተመሊስና ክንዝክሮ ኣብ እስራኤል ዘጋጠመ ኣይኮነን ኣብ ዩቱብ ክትገብሮ ኣብዚ እዋን እዚ ኣብ ዝኾነ ይኹን ቦታ እውን ከተርእዮ ክልኩል እዩ። እሱ ደማዊ ውግእ ስለ ዝነበረ ኣብኡ። እዚ ድማ ብዝተፈላለየ መንገዲ ሸፊንናዮ ከመይ ከመይ ኢሉ ከም ዝተሃንደሰ ድሒሩ ዝመፀ ፖለቲካዊ ኣጀንዳ ድማ ሕጂ ደኣ እስራኤል ኣብ ካልእ ኩነታት ስለ ዝኣተወት እምበር ናበይ መብፅሕዎ ነይሮም። ንሱ ንግደፎ። ኣብ ጀርመን ኣብ ዝተፈላለየ እዋን ርኢናዮ ኣለና። ኣብ ሽቱትጋርት ዝተገብረ ብፍላይ ጀርመናውያን ዳርጋ ደሞም ከም ዝውድኡ ገይርዎም። እቲ ፕሮሰስ ናይቶም ከምኡ ዝገበሩ ድማ ቀዳማይ ነገር ብተደጋጋሚ እውን ቪድዮ ገይረልኩም ኣለኹ። መንግስቲ ጀርመን ነዚ ሲሪየስ ከም ዝወስዶን ስደተኛታት ፍግዕ ኢልዎ ስለ ዘሎ ነቶም ከምኡ ዝገበሩ ኣብቲ ገበን ተሳተፉ ተሪር መቕፃዕቲ ክወስድ ምዃኑ ምጥራዝ እውን ከም ኦፕሽን ከም ሓደ ኣብ ጣውላ ከም ዘሎ እቲ ምጥራዝ ናይቶም ኣብቲ ገበን ተሳተፉ ማለት እዩ። ኣብ ሽቱትጋርት ጥራይ ልዕሊ 200 ከባቢ 230 ዝኾኑ ከም ዝሓዙ ዝዝከር እዩ። ቅድሚኡ ኣብ ጊሰን ዝተገበረ እውን ብዙሕ ሰብ ሬጅስተር ዝኾነ ከም ዘሎ እዩ ዝዝከር። ኣብ ስዊድን ዝነበረ እቲ ፕሮሰስ ይቕፅል ከም ዘሎ ርኢናዮ። ዳርጋ ኣብ ስዊስ ኣብ ዝሓለፈ ኣምፂአልኩም ነይረ። ዳርጋ 1 ኪሎ ሜትር ከማን ይኸውን ኪኑ ኣርሒቖም ጠጠው ኣቢሎሞም ነይሮም ናብቲ ቦታ ንኸይሳተፉ ማለት እዩ። ብሓፈሻ 2023 ኤርትራውያን ንኤርትራ ዘማእኸሉ ባንዴራ ኤርትራ ዝሓዙ ብሓደ ተጋቢኦም ሕጊ ናይቲ ሃገር ተማዚዞም ንዓታቶም ደስ ዝብሎም ኢቨንት ንኸይገብሩ ክእገዱሉ ወይ ካብኡ ጠጠው ንኽብሉ ዘይተገብረን ዘይተፈተነን የለን ክንብል ንኽእል። ምናልባት ምስቲ ናይ ቀደም ኣብ ዝሓለፈ ናይ 2022 መንግስቲ ኣሜሪካ ኣዊጅዎ ዝነበረ ብግልፂ ድማ ኣብ ህዝቢ ኣውሪድዎ ዝነበረ ረጂም ቼንጅ መንግስቲ ንምቕያር ዝብል ብቅሉዕ ኣብ ፖሊሲ ናቱ ኣውሪድዎ ዝነበረ ምስኡ ዝኸይድ እዩ። ካብኡ ፈሊኻ ዝረአ እውን ኣይኮነን። ምኽንያቱ እቶም ነቲ ኣጀንዳ እቲ ብፍላይ ብደረጃ ኤውሮጳ ንዑ ዝጉስጉሱ ዝነበሩ ከም በዓል ፕሮፌሰር ሚርያም ከምኡውን ማርቲን ፕላው ተኾነ ኣብቲ ናዕቢ እውን ይሳተፉ ከም ዝነበረ ዝገልጽ ስእልታት ኣሎ እዩ። ብኣፎም ብግልፂ እታ ፕሮፌሰር ሚርያም ትበሃል ፅንሕ ኢለ እውን ከምፅኣልኩም እየ። ብኣፋ ናትና ኣጀንዳ ነቲ ምዕራባዊ ሚድያ ዝብሎ ዝነበረ ነቲ ናይ ኣሜሪካ ኣይዲዮሎጂ ብግልፂ ንዑ ምስራሕ ምዃኑ ናታ ስራሕ ብኸምኡ ክርእይዎ ከም ዘለዎም ብግልፂ ብኣፋ ተዛሪባ እያ። እሱ ጥራይ ግን ኣይኮነን፣ ተጋሩ እውን ነቲ ኩነታት ብኸመይ መንገዲ ከም ዝርእይዎ ገሊፆም እዮም። ስለዚ እቲ ነገር ሓድሽ ከም ዘይኮነ ክርዳእና ክኽእል ኣሎ። ኣብ ልዕሊ ኤርትራውያን ተኣዊጁ ዘሎ ሓደ ሓደ ካብቶም ተጋሩ ኢሊት ዝተዛረብዎ ምናልባት ከም መዘኻኸሪ መእተውን ክንሪኦ ኣብዚ። እንታይ ዝብል ሕነ እኮ ይፈድዩ እኮ ኣሎ። ባዕሎም ኤርትራውያን እቶም ደለይቲ ፍትሒ እኮ ሕነ ይፈድዩ ኣሎ። እቲ ትግራዋይ ዝበፅሖ በደል እውን እኮ እቲ ኣብ ትግራይ ዝተፈፀመ በደል እውን ዕዳና እዩ ኢሉ ይወስዶ። ንትግራይ ሕነ ትፈድዩላ። ሕነ ምፍዳይ ዝበልክዎ እዚ እያ። ክፍደ እዩ እቲ ሕነ ዝበልክዎ ብትግራዋይ ጥራሕ ኣይኮነን፣ ብኤርትራዊ እውን እዩ ክፍደ። ሕነ እዩ ዝፍደ ዘሎ። ብመን? ብኤርትራዊ፣ ብደላይ ፍትሒ ኤርትራዊ ማለት። ትግራይ ዓብዪ ሕነ ምፍዳይ እዩ። ሕንኡ ተፈድዩ ኣሎ። ሶ እቲ ትግራዋይ ጥራሕ ኣይኮነ ሕነ ክፈዲ ክብል ዘለዎ፣ ኣጆኻ ህዝቢ ትግራይ ሕነ ክንፈድየልካ ኢና ዝብሎ ኤርትራዊ እውን ክብሎ። ሶ እዚ እውን የንፀባሪቕ ነይሩ። ኣብ ኤርትራ ኣትዩ ክሳድ ሰብ ተቖረጸ፣ ደም ሰብ ተሰተየ፣ ኢድ ሰብ ተቖረጸ፣ ታንክታት ገይሩ ነቲ ኣብኡ ዘሎ ህንጻታት ተፍረሶ፣ 130 ገይሩ ዋላ ሚክሮን ሚሳይል ገይሩ ነታ ኩሉ ሰብ ሸነላ ረሳሕ ኣስመራ ትበሃል ንዓኣ እንድሕር ደኣ ምድረ በዳ ተቐይርዋ፣ ኣነ ከወር ሓንሓን እየ ዝወቅዕ። ንሕና ኸዓ ኣብ ጎኒ ወያነ ከም ዘለና ኣይፈለጠን ኣሎ ማለት እዩ። ወያነ ኣብ ኤርትራ ኣትዩ ክሳብ ኣብቲ እሶም ዝእከብሉ ዝብል ኣብቲ እሶም ዝእከብሉ ከይድካ ካብ ምባኣስ ትምህርቲ ንክኾኖም ኣሲድ ኢኻ ትግጭቦም። ሕጂ ነፍሲ ወከፍ ሰብ ዋላ ሊትሮ ትኹን ወይ ዓሲ So ዘይተዘርበን ዘይተገብረን ዳርጋ የለን ክንብል ንኽእል። ሕጂ ንመለስ። እሶም እቶም እንግሊዛውያን ኤውሮጳውያን ብኸመይ ዓይኒ ይርእይዎ ነዚ ኩነታት ንርኢ፣ ንስማዕ ሕጂ። Vans, you heard the sirens. It was a truly terrifying scene. And that was in central London. And what on earth, what's going on? How have we ended up in this situation? There were probably up to 100 people, apparently mainly concerning an issue that's going on, concerns tension in Eritrea, in Africa, a long way away. And you might think, what is going on? Now, the footage whilst I'm speaking is of the riot police finally arriving at the scene with their shields, with their helmets, with all the gear. Not before time, because the police officers originally, men and women on the front line, frankly, I suspect would have been terrified, overwhelmed, and frankly, under-resourced, under-armed, faced with those long So ብሓፈሻ እንታይ እዩ፣ ነቲ ኩነታት ብትኽክል እዮም ዝምዝምዝዎ ዘለዉ፣ ንፖለቲካዊ ዕላማ ድማ እዮም ክጥቀሙሉ። So እንታይ እዩ ዝብል ዘሎ? ኣብቲ መጀመርያ ክጅምር ከሎ 50 60 ዝኾኑ ሰባት ኣባላት ናይቲ ብርጌድ ንሓመዱ ከም ዝነበሩ እዩ ዝግለጽ ኣብ ትዊተር። ብጣዕሚ ብፍላይ እቶም ዓሌታውያን ጸዓዱ ዓሌታውያን ንጸለምቲ ንሳልሳይ ዓለም ሓደ ብፍላይ ኣሎ ብተደጋጋሚ ከምዚ ክረክብ ከሎ ናይ ኤርትራ ጥራይ ዘይኮነ ዝኾነ ጸሊም ዝገበሮ third world countries doing their third world stuff እናበለ ዝላገጽ ማለት እዩ። ናይ ሳልሳይ ዓለም ህዝቢ ኣብዚ ምዕቡል ዓለም ክገጥም ኣይክእልን እዩ፣ ሕማቕ ጥራይ ከምጽእ ዝኽእል ስደተኛ ምምጻእ ምብልሻው ናይ ዓድኻ እዩ ዝብሉ ኣዝዮም እናገነኑ ዝመፅሉ ዘሎ፣ ብፍላይ ድማ ኣብ ኣሜሪካ ኣብዚ እዋን እዚ ከም ንዝክሮ ኢሊጋል ኢሚግራንትስ ብብዝሒ ይኣትዉ ስለ ዘለዉ፣ መንግስቲ ብሪጣንያ ድማ ከመይ ጌርካ ነዞም ዘይሕጋውያን ስደተኛታት ባሕኲዕካ ንርዋንዳ ድዩ ንኻልእ ጌርካ ኣብኡ ተፃርዮ ጉዳዮም ንዑ ንምስላጥ ብጣዕሚ ከም ዓቢ ኣጀንዳ ገይሩ ዝሰርሓሉ ዝነበሩ ሓንቲ ካብቶም ኢንተሪየር ሚኒስተር ዝነበረት ህንዳዊ መበቆል ዘለዋ ድማ ሓደ ካብቲ ዝለዓለ ባህጊ ናተይ ሓጎስ ናተይ ኣብዚ ዓመት እዚ ብነፋሪት ተሰቒሎም ንኣፍሪቃ ገጾም ክኸዱ እንተርእየዮም እየ ትብል ዝነበረት ኣብዚ ቀረባ እዋን ካብ ስልጣና ዝተኣልየት። ብሓፈሻ እንታይ ኢና ንብል ዘለና? ብሪጣንያውያን፣ ጀርመናውያን፣ ጸዓዱ ካልኦት ብሓፈሻ ሆላንዳውያን ኣብ ካልእ እውን ብስደተኛታት ፍግዕ ኢልዎም ኣብ ዘሎ ግዜ፣ ስዊሳውያን ልዕሊ ማንም ማለት እዩ ፍግዕ ኢልዎም ኣብ ዘሎ ግዜ 10 ግዜ ንሽም ኤርትራ ምብላል፣ ንሽም ኤርትራውያን ምብላል፣ ብተደጋጋሚ ኣብ ፖለቲካ ኣብ ጽርግያ ወፂኻ ዕግርግር ብምግባር ዘይተደልየ ኣቴንሽን፣ ዘይተደልየ ማለት እቲ ኣብኡ ክለዓል ከሎ ኤርትራውያን ብኤርትራውያን ወረቐት ዝወሰደ ስለ ዝኾነ እንታይ እቲ ፖለቲካ ኣይግድሶምን እዩ። ንኣብነት ዝስምዕዎ ብፍጹም ጉዳይ ናይ ኤርትራ ኣይዛረብን እዩ። እንታይ ዝብል ዘሎ? ዘይሕጋውያን ስደተኛታት ንዓዶም ከመይ ከም ዘበላሽዎ ዘሎ። ስለዚ ኣብ እስራኤል ተደጋጋሚ ደጋፊ ድዩ ተቃዋሚ ድዩ ሳሕት እዮም ዝርእይዎ ነይሮም። ዘይሕጋዊ ስደተኛ ንኤርትራዊ ጥራይ ዘይኮነስ ንካልእ ኣፍሪቃዊ ለኪሞም ከመይ ጌርካ ትብንቁሮ እያ እታ ኣጀንዳ። ሕጂ ስምዕዎ እንታይ ከም ዝብል። Islamist ideology. And then last year, in the beginning of September last year, 2022, we had the riots in Leicester between tensions between Hindus and Muslims that went on for some 3 weeks, barely reported in the press until it became too big to ignore. Apparently about the state of cricket matches between India and Pakistan, thousands of miles away. In the last few months, we've had the pro-Palestine, Hamas supporting marches across the United Kingdom. I called it out. They were inciting anti-Semitism, hatred and violence. But the police let them go ahead. The Prime Minister let them go ahead. So እንታይ የምፅእ ኣሎ? እቲ ኣጀንዳ ተመሳሳሊ እዩ። ዘይሕጋዊ ስደተኛ ኣብዛ ዓዲ ስለ ዘምፃእና ዳርጋ እቲ ፀገም ካብኡ ይመፂና እያ እታ ኣጀንዳ። ዓብዪ ፖለቲካዊ ኣጀንዳ እዮም ጥቀምሉ ዘለዉ። ኣብ ጀርመን ብንፁር እቲ እንታይ እዮም ዝብልዎ ኣልተርናቲቭ ARD ድዮም ዝብል ኣልተርናቲቭ ፍር ዶችላንድ መስለኒ AFD ዝበሃል ፓርቲ ልክዕ ነቶም ኤርትራውያን ስእሊ ተጠቂሙ ከም ፖለቲካዊ ኣጀንዳ መጎስጎሲ ተጠቂሙሎ ማለት እዩ። ኣብቲ ነፍሲ ወከፍ ኣብ ቲክቶክ ድዩ ኣብ ዩቱብ ዝወርድ ቪድዮታት ብጀርመን ዝግበር ዝነበረ AFD ምፅኣልና ፖለቲካ እናበሉ እዮም ዝፅሕፉ ኣብቲ ኮሜንት። ተረዲኹም ኣለዎም። ስለምንታይ AFD ነዞም ስደተኛታት ክብንቁር እየ ዝብል ዓይነት ኣጀንዳ ዘለዎ ናይቲ የማናይ ክንፊ ፖለቲከኛታት ስለ ዝኾኑ። ስለዚ እንታይ ኢና ንርኢ ዘለና? ነቲ ኤርትራዊ ድዩ ወይ ካብ ኣብ ዝተፈላለየ ፋሕፋሕ ኢሉ ዘሎ ኤርትራዊ ዝኾነ ይኹን ዕድል ናይ ስደተኛ ከም ዘየጋጥሞ ሰባት ኤርትራውያን ኮይኖም ድዮም ብናይ ኤርትራዊ ዜግነት ወረቐት ዝወሰዱ ካብ ካሊእ ኢትዮጵያ ዝመፁ ነቲ ጉዳይ እቲ ኤርትራውያን ብሰላም ንኸይነብሩ ኣብቲ ዘለውዎ ዓዲ ልዕሊ ኩሉ ድማ ልዕሊ ኩሉን ቅድሚ ኩሉን ሽም ኤርትራ ከም ዝብለል እዚ ኩሉ ሚድያ ኤርትራውያንስ እዩ ዝብል ኣየፃርዩን እዮም ኣይግድሶምን እዩ። ኤርትራ ብኡ ገይሮም ከማን ኣፍሪካ። I am very, very positive። ነዚ ክዛረብ ከለኹ ሓደ ኣፍሪቃዊ ነዚ ናይ ኤርትራውያን ዘይረኣኹኹም ቪድዮ ኣብ ዩቱብ ግን ተዘርጊሑ ዘሎ ነዚ እንተርእዩ እዋይ ኣፍሪቃውያን ስመዋረድቲ እዮም ዝብሉ። ኣነ ከምኡ እንተርእየ ከምኡ እየ ዝብል። ኣፍሪቃዊ ሕማቕ ክገብር ንኩሉ ጸሊም እዩ ዝውክል፣ ኩሉ ጸሊም ድማ ዝሓዝን። ኣይ ናይ ፍትሒ ኢኻ ከተምጽእ ኣብ ጽርግያ መጺኻ ምስ ፖሊስ ተባኢስካ እስከ ብኸመይ ኢኻ ንኤርትራዊ ፍትሒ ከተምጽኣሉ? ብሕጋዊ መንገዲ ናቱ ምርጫ ናቱ ባህግን ናቱን ድሌትን ብሕጋዊ መንገዲ ኣብ ሆቴል ተኣኪቡ ኣብ ኣዳራሽ ተኣኪቡ ሃገራውነቱን ጉዳይ ሃገሩን ከሳልጥ ዝደሊ ዘሎ እንታይ ግበር ኢኻ ትብሎ ዘለኻ? በየናይ መንገዲ ኢኻ ጠጠው ከተብሎ ትደሊ ዘለኻ? እዚ ሰብ እዚ ተገዲዱ ኣይኮነን ዝመጽእ ዘሎ፣ ደስ ኢልዎ ማልያ ናይ ሃገሩ ገይሩ ባንዴራ ናይ ሃገሩ ሒዙ ንህዝቡ ክሕግዝ እየ ብዝብል ብወለንትኡ። እንድሕር ዲሞክራሲ ትኣምን ኮይንካ ስለምንታይ ካብ ብሓይሊ ካብ ከይእከብ ክትእግዶ ትፍትን ዘለኻ? ካብዚ ዝዓቢ ዲክቴተርሽፕ ከ እንታይ ኢና ክንርኢ ደሊና? ብሕጊ ይፍቀደካን እዩ ምስ ተባሃልካ ድማ ብበትርን ብእምንን ክትፈቆ ትደሊ ዘለኻ? Why are you doing that? Anyway ንመለስ ኣብቶም እሳቶም ዝገብርዎ ዘለዉ። Ahead, and they created a scene of growing anti-Semitism. So እንታይ ዝገብር ዘሎ እሱ ሕጂ ነዚ ድራማ ተጠቂሙ ካልእ ፖለቲካዊ ኣጀንዱ እንዲ ከሳልጥ ዘሊ ዘሎ። I don't wanna show እቲ ዘሎ ኩነታት። So ህንዲ ምስ ፓኪስታን ብናይ ክሪኬት ጀሚሮም ዝገበርዎ ባእሲ፣ ኣብ መንጎ ሂንዱን እስላምን ዘጋጠመ ፀገም፣ ከምኡ እውን ኣብ መንጎ ፕሮ ፓለስታይን ፕሮ እስራኤል ኣብዚ ናይ ጋዛ ዝግበር ዘሎ ዓድና ፋሕፋሕ ክኣትዋ ቀሪቡ እናበለ እዩ ዘማርር ዘሎ። ብዓብዩ ድማ ዘይሕጋዊ ስደተኛ ስለ ዝመፀና እዩ። We don't do sticks and poles. We do do lawful, legal protest. And what happened yesterday was nothing of the sort. Absolutely nothing of ንሕና ምስ ዘይንረዳድኦ ሰብ እንታይ ይብለኩም ኣሎ? ብበትርን ብዕንጨይትን እናፈጋእና ኣይኮና ንገብር፣ ብሕጋዊ መንገዲ ደው ኢልና መሰልና ንገልፅ። ንኣብነት ኣብዚ እዋን እዚ ደማዊ ባእሲ ዘካይዱ ዘለዉ እስራኤልን ፈለስጤምን ኣለዉ። ማለት እስራኤል ሲ ትጭፍጭፎም ኣላ ንፈለስጤማውያን ኣብ ጋዛ። ፕሮ ፓለስቲን ዝብል ኣብ ሙሉእ ዓለም ሰላማዊ ሰልፊ ንሪኦ ኣለና። ከምዚ ናይ ኤርትራ ግን ብእምንን ብዕንጨይትን ዝሃርሙ ኣይረኣናን። ምስ ፖሊስ ብእምንን ብዕንጨይትን ዝተሃራርሙ ሳሕቲ ኢና ንርኢ ዘለና። ኣብ ልዕሊ 50,000 100,000 ዝኣክል ኣብ ሎንዶን ክዞሩ ከለዉ ውሑድ ግዜ ይተራእዩ። ከምኡ 100 ሰብ መፂኻ ምስ ፖሊስ ምበኣስ፣ 200 ሰብ መፂኻ ምስ ፖሊስ ምበኣስ፣ ዕንጨይቲ ምድርባይ፣ ኢቭን ዩቱብ ዘየፍቅዶ ዓይነት ቪድዮ ንክትገብር ኣብ ትዊተርን ኣብ ካልእን ኣብ ፌስቡክን ግን ከም ድሌቱ ሸር ዝገብርዎ ዘለዉ ንመን ኢኻ ከተእምኖ ፈቲንካ? ኤርትራዊ ብከምዚ ክኣምነካ ዲኻ ትደሊ ዘለኻ? እዚ ጥፍሽና ናይ ፖለቲካ ጥራይ እየ ዝብሎ ኣነ። ዝጠፈሸ ፖለቲካ ብሓይሊ ክቆፃፀረካ፣ ሓይሊ እውን እኮ ከተስምዖ እኮ ኣይትኽእልን ኢኻ፣ ክትፈግኦ ኢኻ ትኽእል እምበር ጠጠው ከተብሎ ኣይትኽእልን ኢኻ። ሓደ እቶም ኣብ ጀርመን ከምኡ ዝገበሩ እቶም 230 ጉዳዮም ኣብ ቤት ፍርዲ እዩ ዘሎ፣ ናበይ ከም ዝበፅሑ we don't know። ብቐሊሉ ከም ዘይፈደው እቶም ዝጥረዙ ተጠሪዞም፣ ዘይተጠረዙ ግን ንዓመታት ኣብ እስር ቤት ክበልዩ ምዃኖም ፍሉጥ እዩ። ስለምንታይ? ሕጊ ፖሊስ ናይ ኤውሮጳ መልጎም ናቱ ተፈቲሕካሉ ገበን እዩ። ኢድካስ መልጎሙ ንክትፈትሓሉ ተቐሪብካ። ተረዲእካኒ ኣለኻ? እዚ ፖሊስ ናይ ኤውሮጳ ሲ ከመይ ጌርካ ኢኻ ትቐርቦ? ካባኻ ፈሪሁ ድርዕን ወዲ ድርዕን ሒዙ እሞ ኸዓ ብእምንን ብዕንጨይትን ተፋጋኻዮም፣ ብፍላይ ኣብ ጀርመን ሕክምና ዝኣተዉ ሰባት ነይሮም። ኣብ ምንቲ ምንታይ ኢኻ ከምዚ ትገብር ዘለኻ? ፍትሒ ንኤርትራዊ ከተምፅኣሉ? ንኤርትራ ዲሞክራሲ ከተምፅኣላ ብከምዚ? ኣይደልን እየ ኣነ ናትካ ፍትሒ። ንኣብነት ከም ጆርጆ ብከምዚ ፍትሒ ከተምፅኣለይ ኣይደልዮን እየ ኣነ። I really personally ኣይደልዮን እየ እቲ ፍትሒ ብከምዚ ተምፅኣለይ። ብሓይሊ ፍትሒ ከምፅኣልካ ኣይትበለኒ። እንድሕር ኣብ ኤርትራ ዘሎ ስርዓት ክትቕይሮ ደሊኻ ግን ኪዱ ኣብኡ እዩ ዘሎ። ምሳይ ኣይኮነን ዘሎ እቲ ኣብ ኤርትራ ዘሎ ስርዓት። ንመለስ፣ ክንምለሳ ኢና እዚኣ ግዜ ተረኺብና። እስከ ነዚኣ ንስማዕ። ኣተዎ ሰብ ውራይ ዝኣተዎ ሰብ ውራይ ድሕነት ህዝቢ ኣፈርክብ ተባህለ ሩሕ ክባን ልቢ ዋሕዚ ደም ተዓግታ ዝደቀሰት ልቢ መትና ዝላሕልሓ ዝሃርሃረት ልቢ ዋልታ ዝኾነላ ዘጽሕየ ሒሳ ዝወደኣቶ ብያቲ ከተልምጽ ጉያ ጉያ ምባል። ካብዚ ዝኸፍእ ውርደተኛ መነባብሮ ሰብ ዘይኮነ ከልቢ እውን ኣይቕበሎን እዩ። ካብዚ ምርጫ ውርደት ገሊኡ ነዚ ናይ ወልፌር ኩነታት ኣቢዩዝ እናገበርካ ንሱ ስለ ተረኽበ ንዕኡ ያኢ ከም ናይ ዘልኣለም ንውሉድ ወለዶ ዝተርፍ ነገር ወሲድካ፣ ብሳላ ወልፌር ዝተረኽበ መነባብሮ ብግቡእ ክንድትጥቀመሉ፣ ንነብስኻን ንህዝብኻን ንሃገርካን ዘሐጉስ ነገር ክንዲ ትገብር፣ ኣብ ከምዚ ዝኣመሰለ ቆልመጽመጽ፣ ጉያ ጉያ ደድሕሪ ዝተወድአ ሸሓኒ ተረፍ መረፍ ክትኣኻኽብ ምፍታን፣ ንሰብ፣ ወዲ ሰብ፣ ሰብ ባዕሉ ውርደት ኣይገዝእን እዩ። ንኸምዚ ዝኣመሰለ ሓደ ካብ 1000 ውርደት ዝመረጸ ሰብ ከኣ ምስ ሕብረተሰብ ምቁጻር እውን ትርጉም ዘለዎ ኣይመስለንን። ኣብ ነንበይኑ ኣጋጣሚታት ናይ ቻሪቲ፣ ናይ ረድኤት ማሕበራት ኣለዋ። ሓደ ሓደ ውልቀ ሰባት እውን ሽም ከካፍኡ ዝደልዩ፣ መጋበርያ ክገብርዎም ደልዩ። ካብዚ ዝኸፍእ ታሪኽ ኣነ ኣይረኣኹን። ምናልባት ኣብዚ ኣጋጣሚ እዚ ክትዛረበሉ እውን ዝግብኦ ጉዳይ ኣይመስለንን። ናይ ሩካን ሩካን፣ ናይ ግለት ግለት እየ ዝብሎም ኣነ፣ ኩሎም እቶም ከምኡ ዘለዉ ውልቀ ሰባት። ሕብራውያን ነጋዶ ኣሞሎም ዘይገድፉ። ከም ኤርትራ ከይትኸውን ይብሉኻ ኣለዉ። ንምንታይ ከም እንግሊዝ፣ ከም ኮርያ፣ ከም እስራኤል ከ ከይትኸውን ደኣ ጽቡቕ ዜማ ሓሰቡልካ። ኤርትራ ናጻ ሃገር ምዃን ኣይኮነን ጸገሙ። ኤርትራ ናብ ዲሞክራሲያዊ መገዲ ስለ ዘይከደት እያ። ኤርትራ ህዝበ ውሳነ ገይራ ህዝባዊ መንግስቲ ክትተክል ስለ ዘይከኣለት እምበር፣ ኤርትራ ሕዚ እውን በቲ እስኻን ህዝቢ ኤርትራን ዘካየድኩሞ ቃልሲ ክነጻጸር ከሎ ኤርትራ ትሓይሽ። ንሕና ታንክታትናን ነፈርትናን ገዲፍናየን ኢና መጺና። ኤርትራ ግን ታንክታታን ነፈርታን ምስኣ ኣለዋ። ሓንሺሽናዮ ቃልስና ነጻ ስለ ዘይወጻና። ናጽነት ግን ብርሃን እዩ። ናጽነት ጎይታ ነብስኻ ይገብረካ። ናጽነት ተለቂሕኻ እኳስ ኣጽዋር ገዚእኻ ነብስኻ ክትሕሉ ይገብረካ። ስለዚ ሕማቕ ሞዴል ኣይንጠቐም። ናጽነት ግን ኣብ ዓለም ንብሙሉአን ብሄራት ናጻ ገይርወን እዩ፣ ልምዓት ኣምጺኡለን እዩ፣ ዲሞክራሲ ኣምጺኡለን እዩ። ብሓጺሩ እውን ከምቲ ኩሉ ግሻዕ ንብለካ ኢትዮጵያ ከውሊ ጸልማት እያ ንዓኻ። ብርሃን ክትከውን ኣይትኽእልን። ልምዓት ክተምጸልካ ኣይትኽእልን። ኢትዮጵያ ካብ ጀቕጀቕ ድኽነት፣ ካብ ጀቕጀቕ ጎንጽን ኲናትን ክትወጽእ ኣይትኽእልን። 1000 ዓመት እውን ተትቕጽል። ሳይንስ እዩ። ከም ኢትዮጵያ ዝበለ ዝቐጸለ ሃገር የለን። ስለዚ ቅዋም ዘይሓዙ ከየታልሉኻ። ናጽነት ምረጽ፣ ነብሪ ምልክትና። ዘገርም እዩ። ናጽነትና ክሳዕ ክንደይ ዘኹርዕ ምዃኑ፣ ዘቕንእ ምዃኑ እናተዛረቡ ከለዉ፣ ተገምጢሎም ግን ንሕና ኣብ ወያነ ጎኒ እዮም ክብሉ። ወያነ ከም ዘለና ኣይፈለጠን ኣሎ። ጥሩኻ። ወያነ ኣብ ኤርትራ ኣትዩ ክሳድ ሰብ ተቖረጸ፣ ደም ሰብ ተሰተየ፣ ኢድ ሰብ ተቖረጸ፣ ታንክታት ገይሩ ነቲ ኣብኡ ዘሎ ህንጻታት ተፍረሶ፣ 130 ገይሩ ዋላ ሚክሮን ሚሳይል ገይሩ ነታ፣ እታ ሓዘነይ ኤርትራዊ፣ እታ ሓበነይ። ነዘን ዓመት፣ ብፍላይ ኣብዘን 4 ዓመት ህወሓት ተኸተለተን ስትራቴጂካዊ ታሪኻዊ ጌጋታት ናቱ ውፅኢት ማለት እዩ። ሕጂ ኣሜሪካውያን ነዚ ኣብ ትግራይ ዘዕጠቕዎ ሓይሊ 1 ሚልዮንን ገለን ንኢትዮጵያ ክቕይራ እዩ፣ ንኤርትራ ከዓ ዓዶኽዶኽ ከብለልና ኢሎም ዝሓሰብዎ እንታይ ኮይኑ? ቅድድድ ዝበለ ቆርበት ስቕ ኢሉ ካላማደሪኡ ተቐዲዱ ንነብሱ ከዕሪ፣ ነብሱ ንነብሱ ብቅድሚት ከምፃ ኣይከኣለን። ተበጃጂሉ ተሪፉ። ሕጂ ትግራይ ብናይ ከባቢና ኢኮኖሚ፣ ብናይ ከባቢና ፖለቲካ ኣይኮነን፣ ብውሽጣዊ ፖለቲካ፣ ብውሽጣዊ ቁጠባ ዝሕመስ ዘሎ ከባቢ እዩ። እቶም መራሕቲ ናይ ትግራይ ንህዝቢ ትግራይ ሞቢላይዝ ገይሮም ሕጂ ኣንጻር ኤርትራ ከዋግእዎ ኣይኽእሉን እዮም። ቢኮዝ ቆሲሉ እዩ። እቲ ቆስሊ ናብ ጋንግሪን ተቐይሩ እዩ። እቲ ጋንግሪን ከማን ኣብ መጨረሻ ኣብ ሕድሕድ ግርጭት ክኣቱ ጠበንጃ ከምዚኣ ገይሩ ኣሎ። ትግራዋይ ኣይና ኢድ በንሓን ትግራይ ዓድወታይ፣ ዓጋመታይ፣ ኣክሱመታይ፣ ወዲ ተንቤን፣ ወዲ ራያ ኣብ ከምኡ ኣትዩ ኣሎ። ሕጂ ኣሜሪካ እዚኦም ኣይዋፅዋን እዮም። ዕዮ ገዛ ወዲኣ ናብ ኣብይ ኸይዱ። ኣብይ ከምቲ ተጸበየቶ ኣይኮነትን ኣሜሪካ። ሓደ ተመክሮ ኣሎ። ካልኣይ ኣብይ ንኤርትራ ከንበርክኽ ኣይክእልን እዩ። ዊዛኣዊ ተጋሩ፣ ዊዛውት ተጋሩ፣ ብዘይ ተጋሩስ ንኤርትራ ከንበርክኻ ኣይክእልን ከም ዝኾነ ኣብይ ዓቕሙ ሪኣቶ። ካልኣይ፣ ኤርትራ ትበሃል ሃገር ጸረ ኣብይ መርገጺ እንድሕር ሒዛ፣ እዚ በምሓራ መጺኡ ዘሎ ምንቅስቃስ ከኣ ኤርትራ እንተ ደኣ ኣብኡ ኢንቮልቭ ገይራ፣ ኢትዮጵያ ትበሃል ሃገር ፋይናል እዩ። በቃ የለን። እቲ ቻንስ ክባላሸዋ እዩ። ሶ ኣሜሪካ ቀልጢፋ ናይ ፖሊሲ ለውጢ ክትገብር ኣለዋ። ናበይ መጺኣ ኣሜሪካ? ነታ ቅድሚ 23 ዓመት ድጠለመትና ናይ ባድመ ተግበር ትብለና ኣላ ሕጂ። ኣብዚ እዋን እዚ ድሕሪ 80ን ገለን ዓመት እዩ ሕጂ እቲ ሕጊ ምኽባር ኤርትራ ከም ሃገር እውን መሰላት ኤርትራ ናይ ምኽባር ዝመስል መግለፂ ንሪኦ ዘለና። እዚ ብምንታይ እዩ ተረኺቡ ተተባሂሉ ብፅንዓት መንግስቲ ኤርትራ እዩ ተረኺቡ። ኦ ሎምስ ክኸብደና እዩ፣ ኦ ሎምስ ህዝቢ ዓስዓስ ክብለና እዩ፣ ኦ ሎምስ መንእሰይ ተሰዲዱ እንታይ ሒዝና ከ ክንስጉም ኦ ኢልካ ከይተደሃለን ከይተደናገረን ኣብቲ መስመር ከምቲ ገመል ዝበሎ ማለት እዩ። እዚ ኣርማ ገመል ዝበሃል ኣቕሊልና ኣይንርኣዮ። ገመል ብባህርያቱ ኮምፕሊትሊ ንህዝቢ ኤርትራ እዩ ዝመስል። ገመል ኣብ ነብሱ እዩ ዝኣምን፣ ኣብ ካልኣዩ ኣብ ሳልሳዩ ኣይኣምን እዩ፣ ሸለብ ገለብ ኣይብልን እዩ። ገመል ዋላ ከውታ ህልም ዝበለ ጸልማት ንበይኑ እዩ ዝጸንሓካ። ገመል ጸልሚቱ ኢሉ ንገዛ ኣይኣቱን እዩ። ገመል በይኑ ኣሎ ኢሉ ከዓ ዋላ ዝብኢ ኣይደፍሮን፣ ነብሪ ኣይደፍሮን እዩ፣ ዋላ በይኑ ከሎ። ሕጂ እዚ ባህርያት እዚ ምስ ገመል የብለካ። እንደገና እቲ ናይ ምጽዋር ባህሪ ኣለዎ ናይ ገመል። ኩሉ ጉዳያት ከዓ ዘይምርሳዕ ከዓ ኣለዎ፣ ኣይርስዕን እዩ ከዓ ገመል ማለት እዩ። ሕጂ እዚ ምስ ህዝቢ ኤርትራ ከተረኣዮ ከለካ ይመስል እዩ ናይ ብሓቂ። እቲ ገመልሲ ይውክሎ እዩ። ህዝቢ ኤርትራ ንበይኑ ጠጠው ኢሉ ባዕሎም። ዋላ እቲ ዝኸበደ ሽግር ህዝቢ ኤርትራ ተሰከሞ፣ ከም መሪሕነት ግን ነዚ ቃልሲ እዚ ዝሪኦ ዘሎ መንግስቲ እዩ። ህዝቢ ዋላ እንተተፃወረስ እንታይ እዩ ከዘጋጥመና ዘሎ እውን ብግቡእ ክርድኦ ኣይክእልን። ነብስና ነብሲ ማትና ማለት እዩ። እንዳፈለጠ ነዚ ኩሉ ኩነታት ንክብደቱ እንዳረኣዮ ከሎ፣ እዚ ኩሉ ጋሻ ውሕጅን ማዕበል ውሕጅን እንዳረኣዮ ከሎ ብትብዓት ዝሰገሮ እቲ መሪሕነት እዩ። ስለዚ እዚ ስጋብ ዝኾነ ብፅንዓቱ ፖሊሲአን እውን ክቕይራ ደልየን በቲ ናህና ርእይቶ። ካልእ ውስጠዘ እውን ክህልወን ይኽእል እዩ። ውስጠዘ እውን ክህሉ ይኽእል እዩ። እቲ ውስጠዘ መንግስቲ እዩ ዝፈልጦ። ከም ርእይቶ ግን ድሕሪ 80 ዓመት ኤርትራ ከም ሃገር ዘለዋ ክብርን ሕጋውነትን ፈሊጦምስ ክትግበር ኣለዎ እቲ ብይን ክብሉ ጀሚሮም። ኦኬ፣ እዚ ኣብ ድልየትና ዝምርኮስ እምበር ኣብ ድልየት ኢትዮጵያ ዝምርኮስ እውን ክብ ተባህለ ሩሕ ክባን ልቢ፣ ዋሕዚ ደም ተዓግታ ዝደቀሰት ልቢ፣ ናትና ዝላሕልሓ ዝሃርሃረት ልቢ፣ ዋልታ ዝኾነላ ዘጽሕየላ መዓት፣ ዘዝሕለላ ጥይት፣ ዝዓትዓተ ለዓት ዝወጠረ ጅማት፣ ዋልታ ክብሪ ሓፋሽ፣ ዋልታ ልቢ ሃገር፣ ሰራዕ ዋሕዚ ደማ ተዋጋኣይ ዶክተር፣ ሩሕ ሂቡ ዘሕዊ ስሊኣ ዝቕበር፣ ስለ ሃገር ዝጀመረ ምንባር፣ ስለ ነብሱ ዝጠንጠኖ ምንባር። ዓሌቱ ኤርትራ፣ ሃይማኖቱ ኤርትራ፣ ዓዱ ኤርትራ፣ ወገኑ ኤርትራ፣ ኣብቲ ጸዋግ ገደል፣ ኣብቲ ፍሩሕ ስፍራ፣ ኣብ ምድራዊ ሲኦል ዝተኸለ ናብራ። ከምዚ ብውሽጢ ሃገር ለውጢ ክመጽእ እዩ ገለመለ ኢልኩም ከይትጽበዩ። ዋላ እንተመጸ ቀዳሞት ጸላእቱ ንሶም እዮም። ንሱ ነንሕድሕዱ ኣይቃተልን እዩ። እዚኣ ክትፈልጡ ኣለኩም። ዝመጸ ይምጻእ መንግስቲ ቀዳማይ ጸላኢ ህዝቢ ኤርትራ እዚ ትማሊ ምስ ትግራይ ዝወገነ እዩ። እዚ ሕጂ ኣንጻር ኤርትራውያን ጠጠው ኢሉ ዘሎ፣ ዝተኣሰሩ ኣብ ኢትዮጵያ እንቋዕ ዘይተኣሰሩ፣ ክቕተሉ ከማን ኣለዎም ዝብሉ ዘለዉ፣ እሶም ኣብ ዝኾነ ይኹን ታርጌት ናይ መንግስቲ እሱራት እዮም። ካብዚ ከይዶም ለውጢ ከምጽኡልካ ኢልካ ከኣ ኣይትሕሰብ። ካብ ደገ ከይዱ ንኤርትራ ኣትዩ ለውጢ ከምጽእ ዝኽእል ሰብ የለን። ንሱ ካብ ደገ ከይዱ ንኤርትራ ለውጢ ከምጽእ እንድሕር ከይዱ፣ ንሕና ከኣ ካብ ደገ ከይድና ነቲ መንግስቲ ግደፍ ኢና ንብሎ፣ ባዕልና ክንክልክሎም ኢና ጥራይ፣ ናባና ግደፎ ኢና ንብሎ። ካብዚኣ እንተኸይድኩም ካብዚኣ ከኣ ክንከይድና ንሕና። ንሕና ምሳኹም እዩ ውግእና። መንግስቲ ይግድሸናን እዩ። ተደልዩ ኮፍ ይበል፣ ተደልዩ ይውረድ፣ ጉዳይና ኣይኮነን። ጉዳይና ምሳኹም እዩ። ኣብዚኣ ኢና ዘለና። ካብዚኣ ክትወርዳ ዲኽን ክትዋግኣ፣ ካብዚኣ ከኣ ንወርድ ንሕና ክንክልክለካ። ከምዚ ስቕ ኢልና ንርእየኩም ከይዶም መንደላይ ክሕልዎም እዩ፣ ዋርሳይ ክሕልዎም እዩ። ንዕኡ ክፈል ኢና ንብሎ፣ ንዓና ሃበና ጥራይ። ካብ ፍሪጅ ዝመፁ ኣለዉ፣ ካብ ፍሪጅ ዝመፃእና ኣለና። ፈፍሪጅና ሒዝና ንሕና ኢና ክንዋጋእ። እቲ ስልቲ ከምኡ እዩ ዘሎ። ፅልኢ ምሳና እዩ ዘለኩም እምበር ንመንግስቲ እንታይ ጌርኩም ኢኹም? ፅልኢ ምሳና ምስ ህዝቢ እዩ ዘለኩም። ንዓና ኢኹም ኣብ ኣዳራሽ መፂኹም ክትቀትሉና ትሓስቡን ትምነዩን። ንዓና ኢኹም ኣሲድ ድፍእሎም ትብሉ። ንዓና ኢኹም ዝተኻረናዮ ኣዳራሻትና ዘቃፅሉ። ንዓና ኢኹም ኣብ ዝተኻረናዮ ኣዳራሽ መፂኹም ደምና ዘፍስሱ። ስለዚ ፅልእና ምሳኹም እዩ እምበር ምስ መንግስቲ ኣይኮነን። እንታይ ትፈልጥዎ መንግስቲ? ኣይትፈልጥዎን ኢኹም። ስፍራ ኣብ ምድራዊ ሲኦል ዝተኸለ ናብራ። ገዲም ተጋዳላይ ኣያና ኣቦና ዝተዛረቦ ዘረባ ኣሎ እሞ ናብኡ ከብለኩም። ዘለናዮ ቦታ ሃሊና ሓድነት ክዕቀብ ክኽእል ኣለዎ። እዚ ናይ ፖለቲካ ክስታይ፣ እዚ ናይ ህዝባዊ ግንባር ደጋፋይ፣ እዚ ናይ ህዝባዊ ግንባር ደጋፋይ ኣይኮነን። መጀመርያ ትመጽእ ኤርትራ ክትመጽእ ኣለዋ። ኣብኡ ዘየረዳድኣና ናይ ፖለቲካ ክህሉ ኣለዎ። ፖለቲካ እንድሕር ኮይኑ ከዓ ጽቡቕ እዩ። ናይ ፖሊሲ ሕቶ እንድሕር መጺኡ ጽቡቕ እዩ። ፖሊሲ ናይ ወጻኢ ጉዳይ ጽቡቕ ኣይኮነን። ፖሊሲ ናይ መግቢ ርእስኻ ምኽኣል ትብልዎ ዘለኹም ጽቡቕ ኣይኮነን። ንሕና ለሚንና ክንበልዕ እዩ ዘዋጽኣና ዝብል ተልዩ ከኣ ምናልባት ኣብቲ ክትፈላለ ትኽእል ዶ? ንሕናስ ባንና ባዕልና ኣፍሪና ክንበልዕ ንደሊ ኣለና፣ ምልማንሲ ንደልን ክንብል ንኽእል። ኣብኡ ክንፈላለ ንኽእልን እየ። ስለዚ ናቱ ርእይቶ ክህልዎ ኣብ ከምኡ በጺሑ። እዚ ተቃውሞ ድዩ ኣይተቃውሞን ኣይፈልጦን። ኣነ ብዙሕ ሰባት ምልዓል ኣይፈቱን እየ። ሒሳ ዝወደኣቶ ብያቲ ከተልምጽ ጉያ ጉያ ምባል። ካብዚ ዝኸፍእ ውርደተኛ መነባብሮ ሰብ ዘይኮነ ከልቢ እውን ኣይቕበሎን እዩ። ኣነ ብዙሕ ሰባት ምልዓል ኣይፈቱን እየ፣ ሽማት ምልዓል ኣይፈቱን እየ፣ ዋላ ጉጅለታት እውን ብዙሕ ክስታይ ዝገብሮ የብለይን። ግን ኣብዚ ቀረባ ከም ትሪእዎ ዘለኹም ሲ ካብ ዩሮፕያን ዩኒየን ሲ ንኤርትራ ሓገዝ ከይወሃባ ዝበሃል ኣሎ። ዋላ እውን እኮ ኣምቢሽን እንተልዩካ ጽባሕ ንግሆ መንግስቲ ክትከውን እኮ ጽቡቕ ጽርግያ እንተለካ፣ ዝተማህረ ህዝቢ እንተለካ እውን ይቐለልካ እኮ እዩ ንኸተመሓድር ነቲ ህዝቢ። ካብኡ ድመጽእ ንዝኾነ ይኹን ንኤርትራ ድመጽእ ስከ ይወሃብ፣ ጽርግያ ከይስራሕ፣ ሕክምና ከይምዕብል፣ ቤት ትምህርቲ ከይምዕብል፣ ምኽንያቱ እቲ ትብልዎ ዘለኹም ስርዓት፣ ስርዓት እኮ ኣይኮነን። ንሕና እንድሕር ተማሂርናሉ፣ ህዝብና እንድሕር ተማሂሩ፣ ህዝብና ጥዑይ ህዝቢ እንድሕር ኮይኑ፣ ዘድልየና ትሕተ ቅርጺ፣ መራኸቢና እንድሕር ጌርና፣ ዝመጸ ይምጻእ ኣብዚ ሃገር እኮኒ ጽባሕ ንግሆ ክጥቀመሉ ክእል። ከምኡ ዓይነት ሕማም እንድሕር ኣላ ወይ ከምኡ ዓይነት ትምኒት እንተልዩ ብዙሕ ጸገም የለን። ነዚ ሓገዝ ከይወሃቦ ነዚ ህዝቢ እዚ ወይ ከምዚ ዝኣመሰለ ዘሎ ንጽርግያ ኣውጺኦ ዘሎ ፕሮጀክት ክትምውሎ ሓሲብኩም ዘለኹም ከይትህብዎም ኢልካ ግን እዚ ናይ ድኽነት ድኽነት ናይ ኣተሓሳስባ እዩ። ስለዚ እቲ ተቃውሞ መሰል ናይ ሰብ እዩ። ሰብ ክቃወም እንድሕር ደልዩ ክቃወም ክእል እዩ፣ ናቱ ጉዳይ እዩ፣ መሰሉ እዩ። ኣብቲ ክቃወም ከሎ ከዓኒ ምስቲ ዝተተሓሓዘ፣ ምስቲ ፖሊሲታት ናይ መንግስቲ ዝተተሓሓዘ እንተገበሮ ዝሓሸ እዩ። ካብኡ ሓሊፍካ ተቃውሞ ዘጋጥም ዘሎ እንተትርእይዎ ነይርኩም፣ ከምዚ ኢልኩም ምስ ተዛረብኩምን ነይርኩም። ኣብ ሱዳን ካርቱም እዮም ነይሮም እቶም ዝተቃለስቲ ኣካላት ናይቲ ዳዕመ ሰሪዕ ዝበሃል። ካብ ካርቱም መጺኦም መደኒ መጺኦም። መደኒ ኣጥቂዖም ንመደኒ ተቆጻጺሮማ። ካብ መደኒ ወጺኡ ኣብዚ ጎደናታት ናይ በዓል ገዳርፍ ኢልካ ኣብ ጽርግያ ብምሉእ ንከሰላ ዝኸይድ ዝድቁሱን ተጃዕቲቶም ዘለውን ህዝቢ እንተሪኢኹም ምገረመኩም ነይሩ። ሕንፍሽፍሽ ንዝኾነ ይኹን ሃገር ኣይጠቅምን እዩ፣ ንዝኾነ ይኹን ህዝቢ። ህዝቢ። ብቁጠባ ተዳኺሞም፣ ካብቲ ዝለመድዎ ቪላታትን ካልእ ኣዝዩ ጽቡቕ ናብራን ወጺኦም ኣብ ጎደና ተደርብዮም፣ መግቢ የብሎም፣ ማይ የብሎም። ይገርመካ እዩ። እዚ ዘጋጥም ዘሎ ኣብዚ ጎረቤትና፣ ጎረቤት ናይ ኤርትራ እንታይ ዓይነት ህይወት ይሕልፍ ከም ዘሎ እቲ ህዝቢ ክትፈልጥዎ ክትክእሉ ኣለኩም። ስለዚ ነቲኣ ኣብቲ ዓዲ ዘላ ሰላም ብውሑዱ ሰላም፣ ፍቕሪ ወይ ከዓ እቲ ትሽዓተ ብሄራት ተጠርኒፉ ዝኸደላ ዘሎ ህይወት ንዓ ኣይንዝረገሉ። ኣብቲ ቅድመ ግንባር ታሪኻዊ ህዝቢ ኣይፈቱን ምጥባር፣ ሃይማኖት ናይ ግሊ ሃገር ግን ናይ ሓባር። ኤሪትራ ናብ ለምለም መሬታ ዓወታ ናብ ሙሉእ ሓርነታ። ዓዲ ራስ ወደምከል ሃገራዊ መኸተ፣ ዓዲ ራስ ተሰማ ካብቶም ናይ ያተ፣ ሼኽ ዓብደልቃድር ከቢረ በዓል ኣዝማች በርሀ፣ ሼኽ እብራሂም ስልጣን ካብቶም መሰረተ፣ ዓብዲ መራሕ ሰውራ ዓድኻ ዓዋተ፣ ኤርትራ ሓንቲ እያ ከይትኸውን ክልተ። ኤሪትራ ናብ ለምለም መሬታ ዓወታ ናብ ሙሉእ ሓርነታ። ወተይ እስከ እስከ ማዚ እወይ። ጠላማት ከምዚ ገይሮም ስግረ ዶብ ከይዶም ከምዚ ቢሎም ከምዚ ቢሎም። መንእሰይ ክጋገ ይኽእል እዩ። እቲ መንእሰይ ልቢ ዘለዎ ፈልጥ እየ ዝብል እውን ክጋገ ይኽእል እዩ። በዚ ናታቶም ዓይነት ኣሰራርሓ ሰብ ምስዳዕ ዝግበር ህቀናታት ንደገ ዘይጋገ ሰብ የለን። ምስ ተጋገየ ኸ ከይድካ ኣብኡ ጌርካ ገደል እቶ ትብሎ? ንምንታይ ንዓታቶም ከተገልግለሎም ማለት እዩ። ነቶም ዘጋገይዎ መሊስካ ክትሰርሓሎም ምእንቲ፣ ባይታ ከተዋድደሎም ምእንቲ እንታይ ስለ ዝኾነ? ቁም ነገር ገይረ ክመጽእ እየ፣ ኣብ ዓዲ ከምኡ ዓይነት ዕድል የለን፣ ቁሩብ ዶ ኾን ካብዝን ካብትን ኣኻኺበ ምለስ ንገዛይ ዝብል ነውሪ ኣይኮነን። ከምኡ ዓዱ ጠሊሙ፣ ዓዱ ገዲፉ፣ ህዝቡ ገዲፉ፣ ስድርኡ ገዲፉ ማለት ግን ኣይኮነን። ሕጂ እቲ ኩሉ ግዜ ነመሓላልፎ መልእኽቲ እንታይ እዩ? ሓቂ እዩ። ከምቲ ብደገ ዘሎ ምናልባት ኣብ ውሽጢ ክትረክብ ኣይትኽእልን ትኸውን። ዓቕሊ ጌርካ ግን ኩሉ ነገር ዘይፍታሕ የለን። ኣይፋለይን ከይደ እንድሕር ኢልካ ሓንሳእ ከኣ እንድሕር ደኣ ዶብ ሰጊርካ፣ ሰሪሕካ ቁም ነገር ጌርካ ዓድኻ ተመለስ፣ ናብ ስድራኻ ተመለስ። እቶም ህዝቢ ዓዲ ጥረቱ ከነትርፎ ኢና፣ ደገ ነባርሮ ኢና ዝብሉ እውን ደገ ተባረረ ዘሐጎሶም የለን። ደገ ዝኸደ፣ ካናዳ ዝበጽሐ፣ ኣሜሪካ ዝበጽሐ፣ ሽወደን ዝኸደ፣ ኣብ ጥልያን ዝሰገረ ዓዱ ዝገደፈ መንእሰይ የለን፣ ዓዱ ዝገደፈ ሰብ የለን። ስለዚ እዚ ንዓና ዝኾነ ስክፍታ ኣይፈጥረልናን እዩ። ከይዱ ከይዱ ዓዱ ምምላሱ ይተርፎን ኢልና ስለ ንፈልጥን ንኣምንን እዚ ዘሰክፍ ነገር ኣይኮነን። እቲ ገለ ገለ ግን ኣብ ሓደጋ ክሳብ ዝወድቕ፣ ኣብ ዘይፈልጦ ገደል ክኣቱ፣ ቁም ነገር ኣብ ዘይረኽበሉ ከባቢ ክኸይድ ከሎ፣ ዓዲ ውዒል ኮይኑ ክጠፍእ ከሎ፣ ሰብካ ሰብካ እዩ ኩሉ ግዜ፣ ሰብ ክትጠፍእ ኣይትደልን ኢኻ። ስለዚ እዚ ኩሉ ግዜ ምምኽኻር የድልዮ፣ ወለዲ ክመኽሩ ኣለዎም፣ ሰብ ኣብ ዘለዎ ክመክር ኣለዎ። ኩሉ ሰብ፣ ኩሉ ኤርትራዊ ብዕድመ ዘይፈላለ ሰሪሑ ቁም ነገር ክገብር ክኽእል ኣለዎ። ኣብቲ ዘለዎ ዓድስ ክሰርሕ ክኽእል ኣለዎ። ኢድካ ዊጥ እናበልካ ሃቡኒ እናበልካ ምንባር ኩሉ ግዜ ካብኡ ዝኸፍእ ውርደት የለን። ኣይ ንነብስኻ፣ ኣይ ንቤተሰብካ፣ ኣይ ንዓድኻ ቁም ነገር ኣይገብርን። ኩሎም ተጋባእቲ ናይ ውሽጥን ናይ ደገን፣ ልባትና ተባራርዮም ሓያላት ናይ ዓለም፣ ዓንዲ ጽንዓትና ግን ዝነቕነቐ የለን። ገና ቀጻሊ እዩ ቃልስና ብትብዓት፣ ሎሚ ከም ትማሊ ክሳብ ዓወት ጽንዓት። ገና ቀጻሊ እዩ ቃልስና ብትብዓት፣ ሎሚ ከም ትማሊ ክሳብ ዓወት ጽንዓት። መኸተና ቅድሚታና፣ ቅልጽምና እዩ ብድሆና፣ ነጻነት ህላዌና፣ ሓያል መፍትሕ መሸፈና፣ ጽንዓትና እዩ ውሕስነትና፣ ጽንዓት። ጉዕዞ ይብልካ፣ ህዝቢ ኤርትራ ነዚ ዘሎ ጨቋኒ ስርዓት ኣልዩ ሕጊ ምስ ኣንገሰ፣ ንዓኻሲ በቃ ከም ዕላማና ጌርና ኢና ክንተሓሓዘካ። ክንተሓሓዘካ ኢና። ወላ ብሕጊ ክንሕዘካ እንተዘይከኣልና፣ ንዓኻ እቲ ዝገበርካዮ ህዝቢ ንኽፈልጦ ግን ብዕቱብ ኢና ክንሰርሓሉ። ተለዓለ፣ ተለዓለ፣ ጆርጆ ሓወይ ተለዓለ፣ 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 ሶሎ ሜድያ ተለዓለ፣ ተለዓለ፣ ተለዓለ። ሰቋላ ከበሳ ሸቃላይ ምስ ገባር ጽቡቕ ልምዲ ኣለዎ ሓቢርካ ናይ ምንባር። ኣብ ጉዕዞ ናይ ቃልሲ ኣርእዩ ብተግባር ብሓንሳብ ይድቕደቕ ኣብቲ ቅድመ ግንባር። ታሪኻዊ ህዝቢ ኣይፈቱ ምጥባር። ሃይማኖት ናይ ግሊ ሃገር ግን ናይ ሓባር። ኤሪትራ ናብ ልምልም መሬታ ዓወታ። ናይቲ ምልኪ ድኻ ትኸውን ዘለኻ? ኣነ ደጋፊ ኮንኮነ ደጋፊ ሃገረይን ህዝበይ። ደቂ ስማዕ፣ ንሕና እኮ ሃገርናን ህዝብናን ኣይንቃወምና። ሃገርካን ህዝብካን ገዲፍካ እንዲኻ ኣብ ትግራይ ከይድካ ዘለኻ ሰልጠነ። ሓንሳብ ሓንሳብ ትግራይ ከይድካ ዘለኻ፣ ኣነ ኣብ ኣሜሪካ ኣለኹ። ትግራይ ከይድካ ኣለኻ። እሞ ሓሳብካ እኮ ኣብ ትግራይ ከይዱ ኣሎ፣ መንፈስካ ኣብ ትግራይ እዩ ዘሎ፣ ኣካልካ እዩ ኣሜሪካ ዘሎ። ሓንሳብ ንስኻ እንታይ እቲ ቀንዲ ምኽንያት ኣብ ጎኒ ሰራዊት ኣለኹ ዝገበረካ ምኽንያት ተቕርቦ? ጽቡቕቲ ሰልጠነ፣ መጀመርታ ንሓንቲ ሃገር ሃገር ዘግብራ ሰራዊት እዩ። ርእሰና ንኸይነድንን ላዕሊ ዘበሉና ሰራዊት ህዝቢ ኤርትራ እዩ። ኣብ ሃገሮም ልእላዊት ሃገሮም ካብ ኣያታቶም ይከኣሎ መቐጸልታ ናቱ ዋርሳይ ዝገብርዎ ዘለዉ ኣነ ብጣዕሚ የኹርዓንን የሐብነንን። ምኽንያቱ ምእንቲ ሃገሮም ኣነ ኣብዚኣ ኣዳዕዲዐ ክነብር፣ ገንዘብ ክወናጨፍ፣ ከም ድላይ ገንዘብ ባድላታት ክኽደን፣ ኣብ ፌስቡክ ዘሎን ዘየለን ክዛረብ፣ ንዕኦም ሲ ጽፍሮም ኣይከውንን። ክንዲ ጽፍሪ ናቶም ኣይገበርኩላ እንተ ሃገር ብሕጂ እውን ክገብረላ ኣይክእልን እየ። ዝለዓለት ህይወቶም፣ ኩሉ ነገራት መጋየጺታት ከይረኣዩ ከም ካልኦት መንእሰያት ሃገር ጠንጢኖም ናብ ጎረቤት ሃገር ዘይተሰዱ፣ ኣነ ኣብ ቅድሚኦም ጠላምን ከዳዕን ክኸውን ከለኹ ንሶም ከኣኒ ጀጋኑ በቃ፣ ልዕሊ በቃ ንሕና ኣብዚ ፌስቡክ ጀጋኑ ዝኾነ ሰብ እዩ ዝበና፣ ጀጋኑ ዘይኮና። ጀጋኑ ናይ ብሓቂ ግን እቶም ሰራዊት ንህዝቢ ኤርትራን ነታ ልእላዊት ካብ ሕድሪ ሰማእታት ዝተቐበልዋ ሃገር ሒዞም ይኸዱ ዘለዉ። ንሕና ከኣ ዝጠለምናያ ሃገር፣ ንነፍስና ኢልና ዝሃደምና፣ ንኩሉ ህይወትና ክነመዓራሪ። ኣነ ከም ሓቂ ሰልጠነ፣ ኣደይሲ ዕድመን ጥዕናን ይሃባ። ናይ ብሓቂ እየ ዝብለካ ዘሎ። ጎረቤትና ኣብ ስዑድያ ከይዱ፣ ጽቡቕ፣ ነታ ኣዲኡ ጽቡቕ ወርቅን ገለን ሰሊምዋ። ኣነ ሽዑ ሃገራዊ ኣገልግሎት ነይረ። ብሽዳይን ወታደራዊ ክዳነይን ምስ መጻኹ፣ ኣደይ ጽቡቕ ኣይተቐበለትንን። እታ መሓዛኣ ጽቡቕ ናብራ፣ ጽቡቕ ገዛ፣ ጽቡቕ ተለዊጡ እቲ ከምዚ ዘይትኸውን ሰብኣይ ተኾይንካ ዝትብለኒ ኣብዚኣ ኩርምተይ ዓቂራ ነይረ። ንመጀመርታ ስደት ምስ መጻኹ እቲ ኣደይ ትደልዮ ገይረዮ፣ ኣልሓምዱላ። ስለዚ ኣነ እንታይ እዩ፣ ንሕና፣ ኣነ ሕጂ ነፍሰይ እየ መጽየ ሰልጠነ ሓወይ ትሓዘለይ እምበር፣ ንዓስኻ ንሰልጠን ነፍስኻ መጽኻ ይብል የለኹን። ናተይ ከም ወዲ ሓጂ፣ ኣነ ንህይወተይ ከም ማዕራሪ ገንዘብ ክኣሪ፣ ኢሮ ወይ ከዓ ጽቡቕ ዓዲ ናይ ጸዓዱ ናፊቐ መጽየ ክብል ይኽእል። ናተይ እምነት እዩ። ክቃለስ ኢለ፣ ዓሰርታት ኣሽሓት ማይል ዝብል ኣነ ብወገነይ፣ ዓቕሚ ዘይብሉ ወይ ክገብር ዘይክእል ኣይኮነን። ተዝሓመቐ ሰብ ንኽልተ ሰባት ዘባእስ እዩ። ምኽንያቱ ካብኡ ዝኸፍእ ነገር የለን። ዝሓመቐ ሰብ ዝብል ኣነ ብወገነይ ድባና ክሕይል ክኽእል ኣለዎ። መሰረታዊ ኣብቲ ቅድመ ግንባር ክስራዕ ዘለዎ ጠበንጅኡ መሳርሒኡ ሒዙ ነዚ ውግእ እዚ ክምክቶ ዘለዎ ከኣ እቲ መንእሰይ። ደቂ ኤረይ፣ እዚኣ ኮመንት ተጻሒፋትኒ ዘላ ኩሉ ግዜ ናተይ ኮመንት ትጻሓፍ እያ፣ ስለ ኩሉ ግዜ ጥቀመላ ማለት እዩ። ብሕጽር ዝበለት ግን ክዘርዝረልኩም ክፍትን እየ ማለት እዩ። ሓንቲ ማለት ሓንቲ ኤርትራ ማለት እያ። ትሽዓተ ማለት ከኣ ትሽዓተ ብሄራት ማለት እያ። ሽዱሽተ ማለት ከኣ ሽዱሽተ ዞባታት ማለት እየን። ክልተ ማለት ከኣ ክልተ ሃይማኖት ማለት እዩ። ስለዚ ኩሉ ግዜ ኣነ ብዘይ ኣፈላላይ ነዚአን ቁጽርታት እየ ዝጥቀመለን። በሪሃት። ኣንበሳ ፊልሞን፣ ኣንበሳ። ስለዚ ናይ ሎሚ ናይ መወዳእታ እቶም፣ ኩላቶም እኳ ክብለኩም ኣይክእልን እየ፣ ኢንስፓየር ዝገብር መልእኽታት ዝነበረ፣ ሓድነትና ከነትርር፣ እቲ እንኮ ዘይስበር፣ ዘይንቕነቕ ኣጽዋር ናይ ኤርትራ፣ ሚሳይላታ ወይ ታንክታታ ወይ ካልኣ ዘይኮነስ ሓድነት ናይቲ ህዝቢ እዩ። እቲ ቀደም ንመግዛእቲ ዝኣለየ ሓድነት ናይቲ ህዝቢ፣ ሰራዊት ምስቲ ህዝቢ ብሓደ ኮይኑ ስለ ዝተቓለሰ፣ ኣብ መንጎኡ ነቃዕ ስለ ዘይፈጠረ፣ ነቲ ነቃዕ ድማ ቀልጢፉ ክዕጽግኖ ስለ ዝኸኣለ እዩ። ስለዚ ሕጂ እውን እታ እንኮ፣ ዝበለጸት ንዓና ሓይልና ክትከውን ትኽእል፣ ድርዕና ክትከውን ትኽእል ሓድነት ናይቲ ህዝቢ እዩ። ነፍሲ ወከፍ ንሓድነት ዝሰርሕ ሰብ ድማ ከምቲ ክንሰምዖ ዝጸናሕና ክንዲ ምንታይ ይጋገ ነይሩ፣ ናበይ ይኸይድ ነይሩ፣ ተመሊሱ ስርሑ ክሰርሕ ከሎ ሓቖፍቲ ክንከውን ክንክእል ኣለና። ናይ መወዳእታ ለበዋ ናተይ ድማ ኣነ ንዓደይ እንታይ ይገብረላ፣ እንታይ ኣስተዋፅኦ ይገብረላ፣ እንታይ ለውጢ የምፅኣላ፣ ናበይ ገጸይ ክወስዳ ይኽእል፣ እንታይ ኣለና ኣበርክቶ ንዓደይ ክገብሮ ዝኽእል ወይ ድማ ንዓደይ ንኸበርክት እንታይ ምድላዋት የድልየኒ ዝብል ኣተሓሳስባ ሒዝና ናብዚ ሓድሽ ዓመት ክንኣቱ ምሕጽንታይ የቕርብ። ካብ ብሕጂ ብዙሕ ምዝራብ ኣየድልዮን እዩ፣ ብዙሕ ለበዋ ኣየድልዮን እዩ። I think 2024 ርሕስትና ይግበራ፣ ንጽቡቕና ይግበራ፣ መባልዕትና ይግበራ። I think ከምኡ ኢለ ክዛዘማ ይደሊ። ተስፋ ኣለኒ ኣብ 2024 እዚ ህዝብና ናይዚ ኩሉ ዝኸፈሎ ዋጋ ጻምኡ ዝረኽበላ፣ ጻምኡ ምርካብ ዝጅምረላ ዓመት ክትኮኑ ብልቢ ይምነ። ኣምላኽ ድማ ይተሓወሶ እቲ ትምኒትናን ባህግናን ኣምላኽ የስምረልና ይብል። ኣብ ገዛኹም፣ ኣብ መጀመርያ ኣብ ነፍስኹም ምሉእ ጥዕና፣ ኣብ ሓዳርኩም ቅሳነትን ፍቕርን፣ ኣብ ህይወትኩም ምሉእ ጥዕና፣ ናይ ኣእምሮን ናይ ኣካልን ጥዕና፣ ኣብ ሓዳርኩም ፍቕርን ስኒትን፣ ምስ ስድራኹም፣ ምስ መሓዙትኩም፣ ምስ መቓርብትኹም፣ ኩልና ፍቕርን ስኒትን ሕውነትን ምርድዳእን ምክብባርን ዘለዎ ይግበረልና። ካብኡ ከይድና ድማ ነፍሲ ወከፍና ነንእሽተይ እምንና ኣጸጋጊዕና ንዓድና ካብ ካልእ ከይተጸበና በብእጃምና፣ ብፍላይ ኣብ ደገ ዘለና፣ 2024 ዓቢ ሓላፍነት ዝጽበየና ዓመት ከም ምዃኑ መጠን ኣብ ጓል መንገዲ ግዜና ከየባኸና፣ እዚ ኩሉ ሕጂ ንርእዮ ዝጸናሕና ታሪኽ ክኾነልና እየ ዝደሊ። ናይ መወዳእታ ከም ታሪኽ ሰነድ ንድሕሪት ክተርፈልና፣ ታሪኽ ክርሳዕ የብሉን። እምነ መሰረት ክኾነካ ይኽእል ኣሎ፣ ግን ኣብኡ ይትንበር፣ ኣብ ትማሊ ክንነብር የብልናን። እንታይ ደኣ ንጽባሕ ብሓድሽ መንፈስ፣ ብሓድሽ ኣረኣእያ፣ ብሓድሽ ኣተሓሳስባ ንበገስ። ብኹሉ መዳይ ድማ ከመይ ጌርና ዕዉታት ዜጋታት ኣብቲ ንነብረሉ ዓዲ፣ ከመይ ጌርና ድማ ነቲ ዓወትና ኣብ ዘለናዮ ኣምባሳደራት ንፉዓትን ብሉጻትን ኣምባሳደራት ናይ ሃገርና ብምዃን ንህዝብና ዓቢ ኣስተዋጽኦ ኣብ ምግባር ንብገስ እናበልኩ ናይ ሎሚ ኣርእስቲ ኣብዚ ክገብር እየ። I hope እዛ መልእኽቲ ናብ ብዙሓት በጺሓ ብሰናይ ባህጊ ናብ ሓድሽ ዓመት ክንሰጋገር እናበልኩ ክገድፈኩም እየ። ነዛ ዓመት እዚኣ ሙሉእ ደገፍ ዝገበርኩምለይ ላይክ ብምግባር፣ ሼር ብምግባር፣ ኮሜንት ብምጽሓፍ፣ ብመልእኽታት፣ ብዋትሳፕ፣ ብኢሜይልስ፣ ብኩሉ ዘተባባዕኩምንን ዝሓገዝኩምንን ኣዝየ የመስግን። ክብረት ይሃበለይ። ንዓኻትኩም ድማ ብዕጽፍን ድርብን ኣምላኽ ይኽሓስኩም እናበልኩ ክሰናበተኩም እየ። ጸጽቡቑ። ቻው። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ክሕግዝ ዝኽእል ብዓቕመይ ዘዳለዎ ኮርስ ኣለና፣ ንጠቐመሉ እብለኩም። Thank you very much. እታ ሓዘነይ ኤርትራዊ እየ፣ ሓወታ ሓበነይ።